ثانك يو يغني اللي سو قاعد احمد اكون كبرات حوات لما انتي لسن تو وي كالاي كفالن سالساي كفال كاناتو قرص ابينا زبينا سلازي بقل زبل ما قدهم كيدنا قله كابز لو ما انت نزاربو زلنا قالات نجدن كل غزي يدليكم مالتا يكون انت رات بيزك وي كابت مسرتاو نبلو انتي كم زكونه طرايت عينت قالات رئيكم متحالفكم وي كابي كم زمص نمغاص الى زبلكم بزحات قالات كله خو اليوم باهم ግን ብዙሕ ክትሽገር የብልኩም ምክንያቱ ወፍሪ ማለት ሓደ ካብቲ ዝቐደለኹም ገብሮ ንኽእል መዓልታዊ ወይ ከዓ ኩሉ ወዲ ሰብ ክገብሮ ዝኽእል ነገር እዩ ምክንያቱ ኣብ ዓለም ሙሉእ እዩ ዘዋፍር ባይዘወይ ንሕና ጥራይ ዘይኮንና እንግሊዝ ወይ ኣሜሪካ ዘሎ ኣብ ዓዲ እንግሊዝ ዘሎ ዘይኮነ ولا جابانيز يكونوا تشاينيز يكونوا كويتا ساب عالم ملء زلو كل سبي وافري اب ستوك ماركت مالتي سلوما عند خنري انينا كبابي 50 زغونا تكالات ينزلوا اب ستوك ماركت 50 مالت بدعم بوزي دارغاني عالم ملء كلن عبيت تكالات مالتي سلازي قداماي كفال ويكاتي كالاي كفال نوري ازلنا لو معنتي وفرنتايو وي تريدين مشكات اونتايو غامبلين ويكا قمار مززه تحزو بزح حسابات سلازلو نيش سي فلي كنبلنينا بدحريو تمالي حنتي تكال ناب اي بي او ويكا ناب ذا بابليك ابز عالمو نخداتو بخمي مقد خمتاتو تنكفا بيني نحلفينا ኣብዚ ግን እቲ ቀንዲ ኣገዳሲ ዝኾነ ትምህርትና ዳይቨርሲፊኬሽን ወይ ከዓ ምዝናቕ ከመይ ጌርና ኢና ዝተፈላለያ ትካላት ኣዛኒቕና ክነዋፍረለን ንኽእል ዝብል ሓበሬታ ወይ ትምህርቲ ክወሃበና እዩ ኣብ ሳልሳይ ክፋል ከዓ ኦፍኮርስ እተን ነዋፍረለን ትካላት ይኹና ኢቲኤፍ ዲ ኢንደክስ ዲ ብዝተፈላለዩ መገድታት እዮም እዞም ቃላት ሓደስቲ ክኾኑ ይኽእሉ እዮም ፅቡቅ ጌርና ክንሪኦም ክንፍትን ኢና ክሳብ መወዳእታ ክትከታተሉ ብትሕትና ይሓትት راي سو كابدن قال كنفتن زلنا لو ما عند قالات تا انفستين تبل تريدين تاي جامبلين تاي علنا اي بي او ازي قال كابتا قدا سكون قالات كون خلي ماركت كاب جروز ويكا فاليو سيكتور ويكا اندستري مالتي دحن خرينا قاسينا خنقلصينا مالتي سو بديم سلسته قالات كنجمر لكم هنياتو زبز حسب ستوك ماركت كبحال كله كمزي قمار كوين زسمع بزح له جن ستوك ماركت نبعلو بزتفلالي عينت مقدتاتي خا توافروا له قال لو مغزي لو مزيشط الله ገለሰብ ሎሚ ገዚኡ ድሕሪ 2 ዓመት 3 ዓመት ጥራይ ክሸጦ ዝደልሎ ልክ ሓምቲ ናይ ገዛ ንገብሮ ማለት እዩ ጋምብሊንግ ግን ምስ ስቶክ ማርኬት ወላ ሓንቲ ዘተሓዝ ይብሉ አንለስ ወላ ሓንቲ ከይፈለጥካ ተዋፍር ታሊኻ ኦፍኮርስ ጋምብሊንግ ንብሎ ንኽእል ኢና ወይ ቁማር ማለት እዩ ስለዚ ጋምብሊን ማለት ከምቲ ንፈልጦ ሓደ ካብቲ ዝኸፍአ ሓደ ወዲ ሰብ ክገብሮ ዝኽእል እዩ ጋምብሊን ወይ ቁማር ማለት እዩ እዚ ከዓ ውሕድ ክልእ ዘልዮ ማለት ኣብ ዕድል ጥራይ ዝተሞከሰ እዩ ከም ንፈልጦ ቁማር ሓደ ካብቲ ዝኸፍአ ريون نخل هابيت وي لمدتاتي سلازي دا جيم اوف تشانس يلون كاتصوعو وين كم بعد كازينو كيت كلا غادي يوناي سبورت باتين وي كوعس اجري كم زيات سعر رقم زي ندبل كاتت اسكلا لوتر خا حدا كاوي مانيات لوتر زفتن سب حدا مالت بزح حبت زي بلو بزح فاينانس او افلطو زي بلو امبر اتوم زلوم لوتري ايفتونيم زبت حق زي مالتي سلازي كن داي غنزبي طفا اب لوتري عامتا وهن ري خلنا تامري اذا خا حدا خبتي قمار يلنا نسوع زلنا مالتي تريدين زبال كنتايو حجي زي انكل تكالاتنا قدس تريدين انفستين ما تريدين مالت لو ما انت جزي زكون ستوك لو مخشط الله ولا لو جزي دحر ختصومون سلسه سومون خشط الله مالتي اذا خا انا حصير اوان مخسب نخترك تراي تجبرو فصامتاتي تلقح كادي استفلا نيجر تجبرو تخدي خدحل اذا خا عدا بزحي لعلم تحت كبل كله عداغا مالتي كسبوا لي لهم قلطيفهم يغزون يشطون دق سبات እዚ ከዓ ብጣዕሚ ግዜ ከጥፍኣሎም ይኽእል እዩ ስለዚ ሓንቲ ስቶክ ንኣብነት ተስላ ትኩን ሎማዓንቲ ግዜ ፅባሕ ክሸጣት ኮይነ እቲ ኢኮኖሚ ከፅንዖ ኣለኒ እንታይ ጌራ ተማሊ ዝሓለፈ ዓመታይ ኮታስ መዓልታዊ ምስኡ ክትኮን ኣለካ ዜናታት ትከታተሎ ማለት እዩ እዚኦም ከምዚ ዝገብሩ ሰባት ትሬደርስ ወይ ከዓ ሸቀጥቲ ኢሎም ይፅውዑ ንኣብነት ከምዚ ኣብ ዓድና ዝተፈላለዩ ዘርኢ ጌርካ ሳብ ከተማ ምስ ወድቂ ንኣብነት ኣብ ውዕር ኣጣል ኣቢልካ ኣብ ከተማ ምስ ወሰድካዮ ገዚኦም ዝሸጡ ኣለዉ ልክዕ ከምኡ ማለት እዩ ትሬዲንግ ስለዚ ቻርት ኣሎ ክንሪኦ ኢና እቲ ቻርት ከምዚ ላዕልን ታሕትን ዘለዎ እንዳተኸታተሉ ከዋፍሩ ይኽእሉ እዮም መዓልታዊ ትሬድ ዝገብሩ ኣለዉ ኣብ 6 ወርሒ ገለ ትሬድ ዝገብሩ ኣለዉ እዚኦም ከዓ ስዊንግ ትሬድን ዝበሃሎም ገዚኦም ድሕሪ 6 ወርሒ ወይ 5 ወርሒ ዝሸጥዎ ማለት እዩ ብልቃሕ ሲኤፍዲ ዝበሃል ትሬድ ዝገብሩ ኣለዉ ኣብ ዩቲብ ሪከርድ ዝገበርኩ ኣላ ከመይ ከም ዝሰርሕ ግን ፅቡቅ ኣይኮነን ሪኮመንድ ኣይኮነን እዚ ንዓኹም ብፍላይ ዝጠቅም ኣይኮነን ፎሬክስ ከዓ ከምኡ ሓደ ካብቲ ባጤራ ናቕፋ ይኸስብ ዶ ብር ይጎድል ዶ ዩሮ ይጎድል ዶ ዶላር ይኸስብ ዶ እንዳበልካ ትሬድ ክትገብር ከለካ እዩ እሱ ንባዕሉ ካብቲ ንምሃሮ ኣይኮነን ኣነ ንባዕለይ ዘተግብሮ ወይ ትሬድ ዝገብረሉካ ኣይኮነን ኣነ ትሬደር ኣይኮን እንታይ ደኣ ኣነ ኢንቨስተር እየ ማለት ኣዋፋሪ እየ ማለት እዩ ስለዚ እዚ ክእለት ከድልዮ እዩ ፍልጠት ከድልዮ እዩ ስትራቴጂ ሜላታት ከድልዮ እዩ ኮታስ ብዙሕ ነገራት ከድልዮ እዩ ዕድል ሓደ ካብኡ እዩ ማለት ትሬድ ክትገብር እንተኮይንካ ናይ ትሬዲንግ ግን ኣነ ብብዝሒ ኣይምህርኒ ኣነ ከዓ ንዓኹም ትሬድ ክትገብሩ ከዓ ሪኮመንድ ኣይገብሮኒ ብዙሕ ግዜኹም ኣብ ትምህርቲ ክትጥፍዎ ሞር ደስ ይብለኒ ማለት እዩ
سو نحن رأى انتينا انفستر سينا اوافرتي مالتي انفستين اذا خا بزعباتي حصير اوان زقنس زوسخ بزي قدس نسخه نبوزح غزيه تراي اول حوسخ في الكادي اب سموناودي اب تجنزب زلكا تراي سويكا غنزب كتوسخل خلخا وعيل حديرو غزو متاو ايتفوني مالتي اذا خا غزيه تبحال ايولي نكوات زيبنا زنطفو درنا غزيه سلازغونه زن تمرتي بحفش غن بوحد غزيه زليو تنيشتي فكت حبريتا مسوسدكا بالحريو ابور حاولي اب سموناو كتوافرو لتخيلي اذا مالتي of course fundamental ገለ ከተጽንዖ ትኽእል ነገራት ኣሎ እዚ ግን ነቶም ሓንቲ ትካል ገለ ክገዝኡ ዝኽእሉ ጥራይ ስለዚ ስቶክ ትገዝእ ከለካ ተዋፍር ኣለካ ወይ ኢንቨስት ትገብር ኣለካ ማለት እዩ ገዛ ማለት እዩ ሪል ስቴት ወይ ፕሮፐርቲ ኢንቨስት ትገብር ኣለካ ወፍር ማለት እዩ ቦንድስ ኣለና እዚ ኢንደክስ ፋንድ እቲ ዝበለሰ ንዓኹም ክትሪእዎ ኢኹም ሎማዓንቲ ስለዚ እዚ ከዓ ኢንቨስቲንግ ይበሃል ኣነ ንባዕለይ ዝምህረኩም ዘለኹ ትምህርቲ ኢንቨስቲንግ ንደቅና ይኹን ንነብስና ይኹን ንፋሚሊ ስድራና ኢንቨስት ክንገብረለን ከለና እቲ ዝበለፀ ውፅኢት ክንረክበሉ ንኽእል ኢና እቲ ትምህርቲ ንምሃሮ ንባዕሉ ሓደ ካብቲ ወፍሪ ንብሎ ወይ ከዓ ኢንቨስቲ ንብሎ እዩ ማለት እዩ ሶ ቅድሚ ናብታ ዳይቨርሲፊኬሽን ወይ ገደስቲ ዝኾነ ቃላት ምእታው ሓንቲ ትካል ብኸመይ መገዲ እያ ናብዚ ፓብሊክ ተኣቱ ዘላ ወይ ከዓ ብኸመይ ንገዛእ ንሸጣን ዘለና ስለምንታይ እዮም አይፒኦ ዘእትውዋ ስለዚ አይፒኦ ማለት ኢኒሻል ፐብሊክ ኦፈሪንግ ወይ ከዓ ዓለም ለኻዊ ዝኣትዋሉ ኮይኑ ሓንቲ ትካል ናይ ፊደል ፋይናንሲ ብና ነርና ትማሊ ወይ ሬድሲ ቀይሕ ባሕሪ ውልቃዊ ትካል እያ ኣነ ዝውንና ማለት እዩ ሬድሲ ትበሃል ሬስቶራንት እትህልወና ኣብነት ምባይ ውልቃዊ እያ ንዓኹም ከእትወኩም እንተኮይነ ግን እንታይ ከድልየኒ እዩ እቲ መስርሕ ነቲ ፓብሊክ ንኸእትዎ ዘሎ መስርሕ አይፒኦ ኢልና ንፅውዖ ዘለና ማለት ስለዚ ትማሊ ዝረኣናዮ ወይ ዝሓለፈ ክላስ ዝረኣናዮ ገንዘብ ንምእካብ ዕዳ ንምኽፋል ንምስፍሕፋሕ ኣብ ዝተፈላለየ ከተማታት ንምኽፋት ክኸውን ይኽእል እቲ ኣብ ፓብሊክ ዘእትዋ ዘለኹ ወይ ከዓ ንስኹም ክትገዝኦን ክትሸጥዋን ዘብፅሓ ዘለኹ ደረጃ ማለት እዩ ስለዚ ኣብዚ ንክትበፅሕ ዝበዝሐ ዕላማታት ናይ ዓበይቲ ትካላት ባይዘወይ ክጅመራ ከለዋ ኣብ አይፒኦ ንክኣትዋ እያ ምክንያቱ ከባቢ 100 ሚልዮን ገለ ኣታዊ ክረክባ ከለዋ እየን ናብዚ አይፒኦ ዝበሃል ወይ ከዓ ናብ ፓብሊክ ዝኣትዋ ዘለዋ ስለዚ መጀመርያ እንታይ ዝገብራ ባንክ ዝሰርሕ ሰብ ኣለው ናቶም ተውህቦ ዝኾነ ኣማኸርቲ ናይ ቁጠባ ማለት እዩ ንሶም እዮም ኣድቨርታይዝ ዝገብሩሎም ኮታስ ኩሉ ዝውድእሎም ነቶም አይፒኦ ዘእትዎም ዘለዎም ትካላት ማለት እዩ እዚ ሕጂ ኣዝዩ ኣገዳሲ እዩ ምክንያቱ ባንክናትና ገንዘብና ንኣብነት ኣብ ኢንግላንድ ይቕመጣነ ክሳብ 85,000 ጥራይ ኣብ ባንክ ተቐሚጡ እየ ፅቡቅ እምበር ልዕሊ 85,000 እንተኮይኑ እታ ባንክ ተጠፊኣ ገንዘበይ ምስኡ ክጠፊ እዩ ማለት እዩ ሓላፍነት ናይ 85,000 ጥራይ እዮም ዘለዎም ኣብ ሓንቲ ትካል ኣብ ሓንቲ ባንክ ማለት እዩ ነዚ ዝቆፃፀሩ ትካላት ከዓ እዚኦም እዮም እዚኦም ናይ ኢንግላንድ ዘለዉ ኤፍሲኤ ወይ ከዓ ፋይናንሻል ኮንዳክት ኣውቶሪቲ ዝበሃሉ ናይ ኣሜሪካ ዘለዉ እዚ ሴኩሪቲ ኤንድ ኤክስቼንጅ ዝበሃሉ ደሴክ ኢልና ንፅውዖ ማለት እዩ ኣብ ዩሮፕ ዘለዋ ከዓ እዚ ዩሮፒያን ሴኩሪቲ ኤንድ ማርኬቲንግ ኣውቶሪቲ ይበሃል ኤንዌይ ስም ዘይገድስ ብሓፈሻ ግን እዚኦም ነቲ ናትና ፋይናንስ ናይ ባንክ ናይ ወፍሪ ኩሉ ዘመሓድሩልና እዮም ኩሉ ዘመሓድሩልና ወይ ከዓ ዝቆፃፀሩና ከይንስረቕ እዩ ኩሉ ማለት እዩ ስለዚ ናብዚኦም ይምዝግብዎ እሞ ብድሕሪኡ ናብ ትካላት ድን ናብ ባንክስ ናብ ተንተማሊ ፅባሕ ንምሃርና ብሮከርስ ነዋፍረለን ፕላትፎርም ዝበሃላ የመሓላልፍዎን ንሶም ከዓ ንዓና ንክንገዝእን ንክሸይጥን መገዲ ይኸፍቱልና ማለት እዩ ስለዚ ብአይፒኦ ልክዕ ብከምዚ መስሪሖም ዘእትውዎን ናብቲ ፓብሊክ ኣብ ውልቃዊ ትካልስ ናብ ዓለማዊ ንክተኣቱ ማለት እዩ ሕጂ ዓለማዊ ምስ ኣተወት ሓንቲ ኣብ ሓንቲ ነዋፍር ማለት ኣይኮነን እንታይ ደኣ ክነዛንቆ ብጣዕሚ ፅቡቅ እዩ ሶ እንታይ ማለት እዩ 400,000 ንኣብነት 40 ቅርሺ እንተሃሊካስ 40 ቅርሺ እንተሃሊካ ምግቢ የድልየካ እንተኮይኑ ኩሉ እንቋቑሖ ኢካ ክትገዝኦ ኣይኮነን ኣራንሺ ከድልየካ እዩ ሽጉርቲ ከድልየካ እዩ ኮሚደረ ከድልየካ እንታይ ጌርካ ኣለካ ኣዛኒቅካ ኣለካ ነቲ ኣስቤዛ ማለት እዩ ስለዚ ኣብዚ ስቶክ ማርኬት ወይ ከዓ ወፍሪ ከዓ ልክዕ ከምኡ እዩ ካብ ሓንቲ ትካል ጥራይ ትኸፍል እንታይ ዳ ገዛ ትገዝእ ኣብ ስቶክ ማርኬት ተዋፍር ኣዛኒቅካ ኣለካ ብዓይኒ ስቶክ ክንሪኦ ከለና ወይ ስቶክ ማርኬት ከዓ ዳይቨርሲፊኬሽን ወይ ምዝናብ ኣብ ዝተፈላለዩ ክፋላት ወፍሪ ብምግባር ነቲ ከጋጥም ዝኽእል ሪስክ ንምንካይ ዝሕግዝ ሜላ እዩ ሶ ዝተፈላለዩ ዓይነት መስርሕ ኣለውና ክንዋፍረሎም ንኽእል ኣሰት እንታይ ምዃኑ ተማሂርና ነርና ገንዘብ ከምፃልና ዝኽእል ንብረት ማለት እዩ ስለዚ እዚ ከዓ ብተመሳሳሉ ዓይነት እዩ ስእሊ ክንሪኦ ንኽእል ናብዚ እዚ እንታይ ዓይነት ኣሰት እዩ መጀመርያ ካሽ ኣለና ወይ ገንዘብ ንባልና ዘለና ባጤራ ንሱ ኣሰት እዩ ኢልና ነርና ኦኬ ፊክስ ኢንካም ዝበሃል ኣሎ ቦንድ ዝበሃል ኣሎ ንስኻ ንመንግስቲ ተለቋሖም እሞ እቲ መንግስቲ ከዓ ከምቲ ልክዕ ባንክ ተቐምጡ ዝበሃል ገንዘብካ 5 ሚእታዊ ዲ 4 ሚእታዊት ይመልሱልካ ኣብ ዓመታዊ ማለት እዩ ኣብ 3 ወርሒ ዝመፃካ ግን ብስም ዓመታዊ እዩ ዝድመርቲ ሚእታዊት ካልእ ሪል ኣሴት በዓል ወርቂ ክተዋፍር ትኽእል ኢኻ ነርና ካልእ ከዓ እዚ ንሕና ነመሃረሉ ዘለና ኤኩቲ ኢልና ንፅውዖ ወይ ከዓ ስቶክስ ኢልና ንፅውዖን ከዓ ከተዋፍር ትኽእል ኢኻ ማለት እዩ ስለዚ ትካል ኣላ ኢልና ነርና እታ ትካል ተስላ ንውሰድ ኣብዚ ግዜ እዚ ተስላ ከም ሓንቲ ፒሳ ጌርና ንሕሰባ ሓንቲ ፒሳስ ኩልና ንበልዕ ኢና ኦኬ እታ ፒሳ ሕጂ ኣብ ክንደዮም ዝመቕልዋ ኣብ 10 ክመቕልዋ ክእሉ ኣብ 6 ክመቕልዋ ክእሉ ኣብ 8 ክመቕልዋ ክእሉ ነታ ሓንቲ ፒሳ 10 ቅርሺ እንተኮይና ዋጋኣ
حنت شمونت نبلن حنت شمونت قرش انت حنتي بيسا واقع نتحنت تراك جزء خوينا كنديم شو طلي كل تقرش مالتي ስለምንታይ ሓንቲስ ካብ 8 ስላይስ ይወስድ ኣለኹ ማለት እዩ ንፅርቲ ሓንቲ ካብ 8 ይወስድ ስለ ዘለኹ እንታይ ዋጋኣ ኣብኡ መጠን ን8 ክትምቀለለይ ትኽእል እያ ማለት እዩ ስለዚ እዚ ቁፅሪ ናይ ፒሳ በብሓደ ስላይስ ክንመቕሎ ከለና ኣብ ስቶክ ማርኬት ከዓ ነዚ ስቶክ ንሓንቲ ትካል ብከምኡ ይመቕልዎን እሞ ኣውትስታንዲንግ ሼርስ ኢሎም ዝፅውዕዎ ወይ ከዓ ሼርስ ኣውትስታንዲንግ ኢሎም ዝፅውዕዎ ሓንቲ ካብተን ኣገደስቲ ቃላት ክትሕዝዎን ትኽእሉ ወይ ከዓ ዘገድሳና እዚአን እየን ኣውትስታንዲንግ ሼርስ ማለት ሓንቲ ትካል ኣብ ብዙሕ ምስ መቐልዋ ክንደይ ቁፅሪ ከም ዘሎ ዝሕብር ማለት እዩ ምክንያቱ ሼር ማለት ብርኪ እዩ ንፈልጦ ኢና ብርኪ ኣትኻ ኣለካ ኢልና ስቶክ ማርኬት ማለት ንስኻ ዋንነት ወይ ከዓ ብርኪ ናይ ሓንቲ ትካል መሓዝ እዩ ስለዚ እቲ ቁፅሪ ናይ ኩለን ክድመር ከሎ ኣውትስታንዲንግ ሼርስ ኢልና ንፅውዕ ኣለና ማለት እዩ ስለዚ ንኩለን ትካል ዋጋ ኣለዎን ንኩለን ማለት እዩ እንታይ ክብለኩም ፀኒሐ እዚኣ ነቲ ሓንቲ ፒሳ ክልተ ቅርሺ እንተኮይና ዋጋኣ ነቲ ሓንቲ ስላይስ ማለት እዩ ነቲ ሓንቲ ክፋለ እዩ ዘለኹ እዚኣ ሓንቲ እንተኮይና ብኩለን ክንደይ ሓደ 278 ክልተ ዝረብሑ 8 16 ቅርሺ እያ ክከውን ማለት እዩ ኣብዚ ግዜ እዚ 10 ቅርሺ 6 ቅርሺ ከዓ ማርኬት ካፕ ኢልና ንፅውዖ ዘለና ክብሪ ናይታ ፒሳ 16 ቅርሺ ክብሪ ናይ ተስላ ክብሪ ናይ ኣፕል ክብሪ ናይ ሓንቲ ትካል ከዓ ማርኬት ካፕ ወይ ከዓ ዕብየታ ኢልና ንፅውዖ ዘለና ማለት እዩ ስለዚ ኩለን ትካላት ክብሪ ኣለዎን ፕራይስ ዋጋ ኣለዎን እቲ ዋጋ ምስቲ ቁፅሪ ኣውትስታንዲንግ ሼርስ ክንርብሖ ከለና ማርኬት ካብ ንረኽቦ ኣለና ክንብል ኢና ማለት እዩ ኣይሆፕ ትሕዝኑ ትህልው ትኾኑ ስለዚ ማርኬት ካብ ማለት ክብሪ ናይቲ ሓንቲ ትካል ማለት እዩ ስለዚ ፊደል ፋይናንስ ብክንደይ ተሸጣተቱ ነርኩም ብ20 ሽሕ እንተኢለኩም ናታ ማርኬት ካብ ዋጋኣ 20 ሽሕ እዩ ማለት እዩ ስለዚ ናታ ዋጋ ማለት እዩ ስለዚ ክልተ ዋናተ ንኸውን ነርና ኸ ክልተ ኣውትስታንዲንግ ሼርስ ነይርዋ ኢልና ነርና ክልቴና ከዓ 10 ሽሕ ኢና ንውንን ሓንቲ ብርክስ 10 ሽሕ ዋጋ ጠቕላላ ክንደይ ዋጋእታ ብርክናተይ ተሸጣ ነይሩ ኩላ 20 ሽሕ ስለዚ ንሱ እዩ ኣውትስታንዲንግ ሼርስ ንብሎ ዘለና ከዓ ማለት እዩ ኣብነት ኣለኩም ንሕና ብዚ ብግብሪ ከሪአኩም ኣፕል ንፈልጣ ኢና ኣፕል ትካል እዚኣ ኣይፎን ማክቡክ ኩሉ ዝጥቀምሉ ዘለኹ ኣነ እዛ ትካል እዚኣ ክንደይ ኣውትስታንዲንግ ሼርስ ኣለዋ መስለኩም 15 ቢልዮንን 405 ሚእትን ሽሕ ዝኣክል ኣውትስታንዲንግ 15 ቢልዮንን 405 ሚልዮንን 856 ሽሕ ማለት እዩ እንታይ ኣውትስታንዲንግ ኣብ ከምዚ ተመቂላ ኣላ ማለት እዩ ኣብ ክንዲ ዝኣክል ተመቂላ ኣላ ካብአን ክንገዝእ ከለና ሓንቲ ብርኪ ክንደይ ዋጋኣ ማለት ንሓንቲ ብርኪ 226 እያ ዋጋኣ ስለዚ ሓንቲ ብርኪ ናይ ኣፕል ክገዝእ ከለኹ 226 ትውዳእ ኣለ ኣላ ማለት እዩ ኣይሆፕ ሒዝኩም ዝኾነ ክሳብ ሕጂ ካብዚ ኩለን ሓንቲ ክገዝእ ከለኹ 226 ክልተ ብርኪ ክገዝእ ተዝኾን ነይረ ክልተ ሼር ይገዝእ ኣለኹ ማለት እዩ ብክልተ ክርብሕ እየ ነዚ ከዓ ክንደይ ክመፃ ኣለዩ 452 ከባቢ ክመፃ ኣለዩ ማለት እዩ ስለዚ ነቲ ኣፕል ናይ ኩለን ጠቕላላ ኣውትስታንዲንግ ሼር ዘለዋ ዝበለያ ምስ ዋጋኣ ምስ ረባሕናዮ 304 ትሪልዮን ማርኬት ካፕ ወይ ከዓ ዕብየት ኣለዋ ኣፕል ተካልኢቲ ዝዓብየት ትካል ኣብ ዓለም ማለት እዩ ኣብዚ ግዜ ዝዓብየ ነይረ ክሳብ ሕጂ ስለዚ እዚ እቲ ማርኬት ካፕ እቲ ሼር ብርክ ንብሎ ዘለናን እቲ ኣውትስታንዲንግ ሼርስ ልክዕ ብከም ዝፅዋዕ ሓንቲ ትካል 226 ስለ ዘላ ዋጋኣ ዝኸበረት እያ ክንብላ ይንኽእልን እዩ ክብርቲ ድያ ሕስርቲ ብካልእ መንገዲ ኢኻ ትፈልጦ ቀሲና ክንሪኢና ድሓን ስለዚ ማርኬት ካብ እዚ ክኸውን ከሎ ንሓንቲ ስቶክ ከነዛንቕ ከለና እምበኣር ምክንያቱ ብዛዕባ ምዝናቕ እዩ ንምሃር ዘለና ብሳይዝ ብዓቐናታ ብከምዛ ማርኬት ካብ ዝበልናዮ ማለት እዩ ብስታይል ኣሎ እንታይ ዓይነት ትካል እያ ብኢንዱስትሪ ከዓ ኣብ ምንታይ ዓይነት ኢንዱስትሪ እያ ክንሪኦ ኢና ቶም ኢንዱስትሪ ዘለውና ብቕል ዝበለ መገዲ ማለት እዩ ስለዚ ሳይዝ ማርኬት ካብ ኢልና ፀኒሕና ስለዚ ናይ ኣፕል ክንደይ ክለኩም ፀኒሐ 2.47 ትሪልዮን ማርኬት ካፕ ስለዚ ንሳ ላርጅ ካፕ ኢልና ክንፅዋዓ ንኽእል ኢና ካብኣ ዝነእሳት ኮይና ሚድል ወይ ከዓ ማእከሎት ማለት እዩ ንኣሽቱ ከዓ ኣለዋ ንኣሽቱ ትካላት ከም በዓል ደሊቨሩ ክኾና ክእላ ናይደኖ ግን ንኣሽቱ ትካላት ማለት እዩ ወላ ፊደል ፋይናንስ ንኣብነት ኣብኡ ተጣቕት ነራ ካብተን ንኣሽቱ ምኾነት ነራ እሱናቱ ዕብየት ማለት እዩ ስለዚ ልዕሊ 10 ቢልዮን ማርኬት ካፕ እንተሃልዋ ከም ናይ በዓል ኣፕል እንታይ ንብለን ላርጅ ንብለን ወይ ከዓ ዓበይቲ ንብለን ካብ 2 ክሳብ 10 ተኮይኑ ማእከሎት ንብለን ንኣሽቱ ኮይነን ከዓ ኦፍኮርስ ስሙን ንብለን ትሕቲ 2 ቢልዮን ማርኬት ካፕ ዘለዎን ማለት እዩ ብስታይል ከ ብዓይነት ብቅርፂ ናይ ዕብየት ኣለዋ ከም በዓል ተስላ ቀልጢፈን ዓብያ ወይ ቀልጢፈን ክወድቃ ክእላ እየን ከም በዓል መታ ፌስቡክ ዲቪደንድ ዝህባ ትካላት ኣለዋ ዲቪደንድ እንታይ እዩ ተሓቲትና ነና ቅድማ ቢልና ዲቪደንድ ከዓ ብፅሒት ዝህባ ማለት እዩ ኣብ 3 ወርሒ ኣብ ወርሓዊ ኣብ ዓመታውስ በቃ ከምቲ ኣብ ባንክ ዘቐመጥካያ ገንዘብ ወይ ከምቲ ናይ ገዛ ክራይ ከምኡ ክትክፈል ከለካ ከምኡ ዝህባ ኣለዋ ካብ ዋግአን ንታሕቲ ዝሽየጣ ከዓ ኣለዋ 100 ቅርሺ ዋጋ ብ50 እንተረፊብካያ ሓሲራ ትብላ ኣላ ትብላ ዓይነት ትካል ከዓ ክህልዋ እየን ክብል ዝበለ ኢና ዝፈልጦ ማለት እዩ
ስለዚህ ናይ ግሮውዝ ክንብለን ከለና ከም በዓል ፌስቡክ ከም በዓል ኣማዞን ከም በዓል ጉግል ከም በዓል ኔትፍሊክስ እዘን ናይ ቴክኖሎጂ እየን ይፅምሓልኩም ድሓን ፅሑፍ ዘለዉ ናይ ዲቪደንድ ዝበሃላ ከም በዓል ኤቲኤንቲ ከም በዓል ኮካኮላ ከም በዓል ፔፕሲ ወይ ናይ ገዛ ከም በዓል ሪልቲ ኢንካም ዝበሃላ ኣሎ እዚአን ዲቪደንድ ዝህባ እየን ከምቲ ናይ ገዛ ክራይ ትቕበሎ ማለት እዩ ካብ ገዛ ናይ ቫልዩ ከዓ ኣለዋ ድሓን ቀሲልና ክንሪአን ኢና ወይ ከዓ ትሕቲ ዋግአን ዝተሸጣ ማለት እዩ ኦኬ ስለዚ ብሳይዝ ወይ ብዓቐን ወይ ከዓ ብዓይነት ብቅርፂ ንፈልየን ኢልና ነርና ብሴክተር ብኢንዱስትሪ ከደኣ ብኢንዱስትሪ ኢንዱስትሪ እንታይ እዩ ንፈልጦ ኢና ማሲ ኣብ ናይ ቤት ትምህርቲ ድን ዝሰርሓ ዘለዋ ናይ ቴክኖሎጂ ድን ዝሰርሓ ዘለዋ ዋላስ ናይ ምንታይ ማለት እዩ ኣብ 11 ሴክተር እዩ ዝምቀል ወይ ኣብ 12 ኢንዱስትሪ ንበሎ ኣብ ሴክተር ማለት እዩ ኣብዚ ኤነርጂ ኣለና እዚ ኤነርጂ ንጥቀመሉ ኩሉ ግዜ ማተርያል ኣለና ኢንዱስትሪ ዩቲሊቲስ ናይ ኣገልግሎት ኤሌክትሪክ ገለ ማለት እዩ ናይ ጥዕና ኣለና ናይ ፋይናንስ ኣለና ከም በዓል ተስላ ዝኣመት ኣገደስቲ ዘይኮነ ነገራት ኣለና ኮንሱመር ስቴፕልስ ከም በዓል ፉድ ማይ ገለ ንገዝኣሉ ማለት እዩ መዓልታዊ ምግብታትና ንገዝኣሉ ኣሎ ቴክኖሎጂ ንፈልጦ ኢና እዚ ናይ ኮሙኒኬሽን ናይ ቴሌፎን ምድዋል ዲ ናይ ፌስቡክ ዲ ናይ ኢሞ ዲ ገለ ማለት እዩ ሪል ስቴት ከዓ ናይ ገዛ እዩ ነዚ ኩሉ ከነዛንቕ ከለና ሕጂ ድሓን ዝኾነ ውፅኢታዊት ክንረኽበሉ ንኽእል ኢና ብኸመይ ክንዋፍረሉ ንኽእል እየ ክመፃና እዩ ግን ንእሽቲ ሓሳባት ክብኩም ኢለ ናይ ግድን ኩሉ ክትፈልጥዎ ዘይኮነ ስቲ ኮንሰፕቲ ሓሳባት ንክትርድእዎ ኢለ ማለት እዩ ስለዚ ፅንሒ ኢልና ንምሃራ ብዛዕባ ኢቲኤፍ ክትህልወና እያ ነዚ ኩለን ሓቂፈን ባዕሎም ይህወሃ እሞ ንስካ ጥራይ ተዋፍር ማለት እዩ ቅልል ዝበለ መንገዲ እዚ ኩሉ ሴክተርስ ኤነርጂ ሴክተር ኣለና ኢልና ሓደ እንታይ ማለት ኤነርጂ ናይ ክፍሊ ፀዓት ኮይኑ ከም በዓል ዘይቲ ድዩ እዚ ናይ ጋዝ ናይ መካይን ፔትሮል ገለ ንመልኣሉ ኮይኑ ኣብ ዘለና ሼብሮን ኣለና ኤክሶን ሞቢል ኣለና ሸል ኣለና ኣብዚ ዘለና ቦታስ ፔትሮል ገለ ክንመልእ ከለና ንጥቀመሉ ቦታታት ናይ ኤነርጂአን ኩለን ክንዋፍረለን ንኽእል ኢና ሸል ሕጂ ሓደ ሰብ ዝውንና ዝመስሎ ሰብ ብዙሕ እዩ ግን ኣይኮነን ሓደ ሰብ ክውንና ይክእል እዩ ምክንያቱ ብጣዕሚ ክብርቲ ስለ ዝኾነት ማለት እዩ ማትርያል ኣለና እዚ ከዓ ናይ ዕደና ናይ ገዛ ኮንስትራክሽን ገለ ዝሰርሑ ትካላት እዮም ብዙሕ ዝፈልጦም ኣይኮንኩን ኣነ ወላ ኣብኡ ዘይዋፍር ዓይነት ኣይኮንኩን ግን ኣለዋና ገለ ኣብነታት ኣብ ዘለዋና ናይ ማትርያል ክፍሊ ነዋት ማለት እዩ ክፍሊ ኢንዱስትሪ ንፈልጠር ኢና እዘን ናይ ኣፅዋር ድዩ ናይ ኤርፕሌን ናይ ዲፈንስ ናይ ምክልኻል ድዩ ናይ ትራንስፖርቴሽን ናይ መጓዓዝያ ዘብላ እየን ኣብዚ ኣለና ፌዴክስ ኣለና እዚ ኣፕስ ኣለና ወይ ዌስት ማኔጅመንት ናይ ጓሓፍ ገለ ዝሰርሑ ኣለዉ ኩለን እዘን ትካላት እንታይ ኣብዚ ስቶክ ማርኬት ዘለዋ እየን ኣርባዕተ ክፍሊ ኣገደስቲ ዘይኮኑ ኣህለኽቲ ነገራት ኣለና በዓል ኣማዞን መፅሓፍ ብዘይ መፅሓፍ ክነበር ትኽእል ኢኻ ኦፍኮርስ ትፈልጠት ኣገዳሲ እዩ ግን ናይ ግድን ኣይኮን ኣብ ግዜ ቁጠባ ዝዛሕተለሉ ወይ ገንዘብ ዘይብልካ ግዜ ካብ መፅሓፍ ትገዝእ ምግቢ ወይ ማይ ክትገዝኣሉ ይበልፅ ወይ ካብ ተስላ ናይ 40,000 ትገዝእ ናይ 1,000 መኪና ክትገዝእ ትኽእል ኢኻ ስለዚ እዚአን ኣገደስቲ ዘይኮና ከዓ ሲክሊካል ዲስክሪሽነሪ ዝበሃል ተነቀፍቲ እየን እዚአን ከዓ ላዕልን ታሕትን ዝኽእል ኣልጢፈን ማለት እዩ ከም በዓል ተስላ ንፈልጠ እንተኮይና ወይ ሆም ዲፖት ናይ ኣቑሑት ናይ ገዛ መንፀባረቂ እዚ ጫማ ናይክ ብዘይ ናይክ ክነብር ክእል እየ ካብ ናይ 200 ናይ ናይክ ዝገዝእ ወይ ኣዲዳስ ናይ 50 ቅርሺ 30 ቅርሺ ይሸጡ ኣለዉ ካልእ ንኣሽቱ ትካላት ማለት እዩ ስለዚ እዚአን ከዓ ኣገደስቲ ዘይኮና ቀጢፈን ከዓ ዝንቀፋ እየን ኣብ ስቶክ ማርኬት ማለት እዩ ናይ በዓል ተስላ ኣለዋ ናብዚ ኦኬ ናይ ዲፈንሲቭ ከዓ ብዘይ ንስን ክንነብር ዘይንኽእል በዓል ኮካኮላ በዓል ፔፕሲ ናይ ማይ እዚ ከዓ እቲ መዓልታዊ ንጥቀመሉ እዩ ዋልማርት ኣለና ጀርሚ ኣብዚ ኣይ ቲንክ ካናዳ ኣለኩም ዲ ኣይድኖ ርግፀኛ ኣይኮንኩን ኣብ ኣሜሪካ ዋልማርት ኣብዚ ዓዲ ከዓ ኣዝዳ ነይሩ ተመቒሎም እዮም ሕጂ ክፋል ናቶም ከም በዓል ቴስኮ ካናዳ ዋላ ኣሎ ኦኬ ዋልማርት ኣለኩም ኦኬ እዚ ሕጂ ኮንሱመር ስቴፕልስ ወይ ከዓ ዲፈንሲቭ ኢልና ንፅውዐን ቀንዲ ናይ ምግቢ ማለት መዓልታዊ ንገዝኣለን ኣብቲ ከባቢኹም ትገዝኡለን ዘለኹም ዓበይቲ ትካላት ኮይነን ክንዋፍረለን ንኽእል ኢና ብስቶክ ማርኬት ማለት እዩ ብቕልል ዝበለ በዓል ፔፕሲ ኮካኮላ ኣለና ኣብዚ ማለት እዩ ኣብ ኢንግላንድ በዓል ቴስኮ ሴንሲቨሪ ዝበሃል ኣሎ ረሲዐ እምበር ኣሎ በዓል ሆላንድ ከማ ብዙሕ ማለት እዩ ብኦንተርፖ ናይ ብሓንጎለይ ክዝክሮ ዘይከኣልኩ ሕጂ ናይ ጥዕና ኣለና ኣብ ግዜ ኮሮና ንዝክሮ ተኮይና ኣብ ስቶክ ማርኬት ኣብዚ ናይ ጥዕና ዘዋፈረ ዳርጋ ዝበዝሐ ሰብ ሃብቲ እዩ ማለት እዩ ምክንያቱ ኣብ ትሽዑ ግዜ በቃ ኩሎም እዮም ገንዘብ ዝረኽቡ ነይሮም እዚኦም ክፍለ ጥዕና ናይ ኢንዱስትሪን ናይ ኣማዞን ናይ ኡበርን ጥራይም ፅቡቅ ገንዘብ ዝረኽቡ ነይሮም ኣብ ትሽዑ ግዜ እዚ ከዓ እዚ ናይ ቆልዑ ናይ ሻወር መሕፀቢ ናይ ነብሶም ገለ ንገዝኣሉ ጆንሰን ኢንጆንሰን ዝበሃል ፋይዘር እዚ ናይ ያደሞ ኢንጀክት ዝገብረካ ዋኤቨር ማለት እዩ ኤኒዌይ እዚ ናይ ክፍለ ጥዕና ኢልና ንፅውዖ ናይ ፋርማሲ ይኹን ናይ ኣገልግሎት ዝህቡ ይኹን ወይቲ ብኣካል ከድና ንበፅሓሉ ቦታታት ናይ ፋይናንስ ኣለና በዓል ቪዛ ዘይፈልጥ የለን ባይዘወይ ቪዛ ማስተር ካርድ መዓልታዊ ንጥቀመሉ እዩ ኩሉ ዘለና ባንክታት እዚ ፊንቴክ በዓል ፔፓል ገለ ንጥቀመሉ ዘለና ናይ ኢንሹራንስ ከዓ ኣለና እዚ ከዓ ኣብ ስቶክ ማርኬት ዝኣቱ ኩሉ ማለት እዩ ስለዚ ጄፒ ሞርጋን ኣለና ኣብዚ ወልስ ፋርጎ ኣለና ኣብዚ ዓዲ ኣሎ በዓል ባርክሌይስ እዚ በዓል ፔፓል ንሪኦ ዘለና ናይ ፋይናንስ ኢልና ንመቕሎ ማለት እዩ ቴክኖሎጂ ሓደ ካብቲ ዝፈትዎ እየ ኣነ ምክንያቱ ናይ ቴክኖሎጂ ሞር ዝፈቱ ኣነ ንባዕለይ ክሪኦ ከለኹ ትዘዋፍሮ ኣለካ ኣብኡ እየ ዝበዝሐ ግዜ ከዓ ንሱ እዩ ቀልጢፉ ኣብ ዝሓለፈ 10 ዓመት ንሱ እዩ ፅቡቅ ለውጢ ዝረኣየሉ ማለት እዩ ብፍላይ እዛ ትካል እዚኣ ክንርአያ ኢና ዋላ ቅድሚ ዓሚ
ኣብ ኢንቪድያ ሬከርድ ዝገብረሎም ዝነበሩ ሰባት ዝረኣይዎ ኣብዚ ግዜ እዚ ኩሎም ናርጋ 200 300% ከሲቦምሉ ወይ ከዓ ኣውፂኦምሉ መክሰብ ማለት እዩ 10,000 ዘዋፈረ 20 30,000 ኮነሉ ንምባል ኢለ ኦኬ ሶ በዓል ማይክሮሶፍት ዘይፈልጥ የለን በዓል ኣፕል ዝንጥቀመሉ ዘለና ዘይፈልጥ የለን እዚአን ከዓ ቴክኖሎጂ ናይ ሶፍትዌር ዲ ናይዚ ኣገልግሎት ዝህበና ዘሎ ማለት እዩ በዓል ጉግል በዓል ፌስቡክ በዓል ኤቲኤንቲ በዓል ቮዳፎን በዓል ኣብዚ ዓዲ ኣሎ እንታይ ዝበሃል ስሪ ዝተፈላለዩ ዓይነት ከዓ እንታይ እዚአን ከዓ ናይ መራኸቢ ብዙሃን ኢልና ንፅውዕን ናይ ኮሚኒኬሽን ሰርቪስ ኣለዋና ኢቭን በዓል ኔትፍሊክስ ንባዕልና እዚአን ዝኣትዋ ናይ ኢንተርቴይንመንት ናይ መጓዓዝያ እዚ ናይ ሚድያ በዓል ቢቢሲ ዘለዋ ኩለን ማለት እዩ ዩቲሊቲ እዚ ክፍሊ ኣገልግሎት ኤሌክትሪኪ ኣለካ ኣብ ክትሪኦ ትኽእል ድሓን ብዙሕ ነጥፈሉ ይኮን ክልኣነ ኣብዚ ቀሲና ክንመሃር ኢና ብዛዕባ ሪል ስቴት ገዛ ብኣካልካ ትገዝእ ንቢዝነስ ኮይኑ ማለት እዩ ኣብ ገዛ ንዝገዝኣ ትካላት ከተዋፍር ቀሊል እዩ ኣብ ስቶክ ማርኬት ማለት እዩ ንኣብነት ኣማዞን ኣለና ኣማዞን ዘይፈልጥ ሰብ የለን ኣብ ዓለም ሙሉእ እዩ ዘሎ ሓደ ካብ ዝዓበየ ትካል ስለዝኾነ ወላ ክንዋፍረሉ ንኽእልና ኤኒዌይ ኣማዞን ሕጂ እቲ ዝካረዮ ዘሎ ገዛ እቲ ዌር ሃውስ ዝበዝሐ ሕብረተሰብና ከማ ንስራሓሉ እዩ ዕድመን ጥዕና ንዕኦም ንኣማዞን ማለት እዩ ሕጂ እዚ ፕሮሎጂስ ዝበሃል ትካል ካብኦም ዝካረዩ ሰብ ንባዕሎም ኣብቲ ፕሮሎጂስ ንሕና ከዓ ክነዋፈር ንኽእል ኢና ስለዚ ኣማዞን ንዕና ከፍሉና ብተዘዋዋሪ ማለት እዩ ኣብዚ ሪል ስቴት ወይ ከዓ እንታይ ዝበሃላ እዚአን ሪትስ ወይ ከዓ ሪል ስቴት ኢንቨስትመንት ትራስት ዝበሃል እዩ ክፍሊ ህንፃታት ማለት እዩ ስለዚ ዘለና ገዛስ ወይ ክንገዝኦ ንኽእል ኢና ወይ ከዓ ኣብቲ ገዛ ዘዋፍራ ነዋፍር እሞ እዚአን ካብ ብምንታይ ዝህባና ብዲቪደንድ እየን ዝህበና ብዲቪደንድ ምክንያቱ 9 ሚእታዊት ካብ ኣታዊአን ብዲቪደንድ እየን ክህባ ዝግደዳ ኣብ ስቶክ ማርኬት ናቱ ግን በይኑ ክላስ ምስ ዲቪደንድ ክመረኩም ስለዝኾንኩ ድሓን ክንሪኦ ኢና ማለት እዩ ስለዚ እዚ ንሪአን ዘለና ትካላት ዝሓቆፈን ኤስኤምፒ 500 ዝበሃል ኣሎ ብሓንሳብ 500 ዓበይቲ ከም ስሙ 500 ዓበይቲ ከም በዓል ኣፕል ዌስት ማኔጅመንት ድዩ ከም በዓል ተስላ ድዩ ኩለን 11 ሴክተር ዝሓቆፈ ንሕና ብምውፋር ቀሲልና ክንነብር ንኽእልና እቲ ሓሳባት ካበይ ከም ዝመፀ ንምርዳእ እዩ ዝበዛሕኩም እምበር ኩሉ ቃል ብቃል ክትሕዝዎ ማለት ኣይኮኑ ግን ካበይ ከም ዝመፀ ንእሽተይ ስእሊ ንምህላው እዩ ማለት እዩ ስለዚ ሶፋር ክሳብ ሕጂ ተመሂርናየን ዘለና ኣገደስቲ ቃላት ኢንቨስቲንግ ትሬዲንግ ጋምብሊን እንታይ እዩ ቁማር ወይ ፍልልዩ ማለት እዩ ወይ ከዓ እዚ ስቶክ ማርኬት ቁማር ከም ዘይኮነ ኣይፒኦ ብከመይ ይኣትዋ ኣውትስታንዲንግ ሸርስ ቁፅሪ እቲ ብርክታት ሂቦሞ ዘሎ ማለት እዩ ማርኬት ካብ ዕብየት ናይታ ትካል ግሮዝ ስቶክስ ዝበሃላ ቀልጢፈን ኣግረሲቭ ወይ ከዓ ቀልጢፈን ክዓብያ ጥራይ ዘዋፍራ ትካላት እየን ቫልዩ ድሓን ይተርፈልኩም በዓል ዋረን ባፈት ዘዋፍሩሉ እዚ 11 ሴክተር ከም ዘለውና ቲከር ሲምቦል ከዓ ኣለና ኣብዚ ከሪአኩም ድሓን ቲከር ሲምቦል ማለት ከዓ ንኣብነት ኣፕል ስቶክ ኢለን ተፅሒፉ ኣፕል ስቶክ ኢለ ኣፕል ሕጂ እንታይ እዩ ስሙ እዩ ከምዚ ብርሃነ ክኸውን ኣሎ ማለት እዩ ብርሃነ ሕጂ ኢንሻል ከዓ ክህልዎ ንኽእል ወይ ሳጓ ድዩ ንበሎ መፀውዒ ኮታስ ናይ ኣፕል ሕጂ ዝለኩም እዚ AAPL ንብሎ ዘለና ንኣብነት AAPL ኢለን ተፅሒፈ ንስያ ክትመፃለ ማለት ኣፕል ኢልካ ፅሒፍካ AAPL ፅሒፍካ ማዕሪፍ መፃልካ ዘሎ ተስላ ከዓ TSLA እንተኢለ ንሱ መፃለ ማለት እዩ ተስላ ማለት እዩ ናታ ሲምቦል እዩ በቃ መፀውዒ ስለዝኾነ እዚ ከዓ ቲከር ሲምቦል እዩ ኣገዳሲ እዩ ማለት እዩ ብዝተፈላለየ ቦታ መፃልካ ናይ ግድን ቲከር ሲምቦል ተፅንዑ ማለት ኣይኮነን ባይዘወይ ግን ሓደ ካብቲ ኣሕፅሮት ክትጥቀመሉ ትኽእል ንኩሉ ኣለዎ ንኣብነት መታ ፌስቡክ ኣለኩም ኣብዚ ወይ ጉግል ኣለና እዚ ኣልፋቤት ኢልና ንፅውዖ ማለት ጉግል ስለዚ እዚ ኩሉ ንብሎ ዘለና ከዓ እንታይ ኢልና ንፅውዖ ቲከር ሲምቦል ኢልና ንፅውዖ ማለት ስለ ሳልሳይ ክፋል እዚኣ ተኣኽለና እያ ናብ ራብዓይ ቅድሚ ምኻድና ግን ካብዚ ናይ ሎሚ ዓንቲ ትምህርቲ ኣይሆፕ ዝበለፀ ሕጂ ዘለና ባይዘወይ ኣብ ናይ ራብዓይ ክፋል ኣብ ናይ ሳልሳይ ማለት እዩ ሳልሳይ ክፋል ክህልወና እዩ ብኸመይ መንገድታት ከነዋፍረለን ንኽእል ኣብዘን ሎሚ ዝተምሃርናየን ግን ሜቢ ካብቲ ሴክተርስ ዘይትርዳእኩም ወይ ካብቲ ማርኬት ካብ ዝበልኩ ተሃሊኹም ፊል ፍሪ ናብቲ ሓደ ቅድሚ ስጋርና ማለት እዩ ሕልፍ ሕልፍ ኢለ ክኸውን ይኽእል እየን ዝበዝሐ እንታይ ብዙሕ ግዜ ክተጥፍኡ ኣይደልን እየ ወላ ብውልቂ ኦኬ ናይ ዚዕን ሴክተር ከምንታይ ዓይነት ትካላት ኣለዋ ኣብ ከምዚ ዘዋፈራ እንታይን ዘይኮነ እንታይ ሓፈሻዊ ስእሊ ካበይ ይመፅእ ከም ዘሎ እንታይ ከም ዝመስል ጥራይ ንምፍላጥ ኢለ እምበር ንዝበዛሕኩም ከም ዘይገድስ ዝፈለጥ እየ ኩሉ ቃላት ማለት እዩ ዝኾነ ሕቶ ይህልወና ዶኹም ወላ ንፁር እዩ ነይሩ እስከ ወዲ ረዘነት ብዘላ ንፁር ዶ ነይሩኹም ኦኬ ዝኾነ ሕቶ ኦኬ ሰላም ሮቤል ሰላም ቴንክ ዩ መጀመርታ እቲ ኣገዳስነት ናይ ዳይቨርሲፋይ ኣብ ስቶክ ማርኬት ፅቡቅ ኣገላልፃ ኣነ ግን ደይትረድኦ ካደላ ሕቶ S&P 500 ኢልካና ኣብ ነፍሲ ወከፍ ካውንትሪ ድዩ ዝሰርሕ እዚ S&P 500 ኦር ይፈላለዩ ኣብዛ ኔክስት ክንመሃር ኢና ፅቡቅ ጌርና ኣብኡ ስለዘዋፍር ዝበዝሐ እምበር ፅቡቅ ሕቶ ናብኣ ንመእተወ እያ ነራ ዛ ዳይቨርሲፊኬሽን ንምንታይ ነዛነቕ ከም ዘለና
اوكي ثانك يو. ثانك يو روبي. سلام تمسكن حتى له دي يا في تمسكن تبع No, يلا فرينا يلا اوكي ثانك أنا يو تريد له. Thank you so much. بيرفكت ثانك يو تو اوكي